ኢሉ እዩ ዝፅሕፍ። መቐለ ሕጂ ዘላቶ ኩነታት ብፅሑፍ ክስእለልኩም ኢሉ እዩ እታ ኣርእስቲ ሂባ። ንግሆ ከም ቀደም ዘይኮነስ ቁሩብ ውሑድ፣ ንግሆ ከም ቀደም ዘይኮነስ ቁፅሩ ውሑድ ዘይበሃል ሰብ ክንቀሳቐስ ትርኢ። ልሙድ ዕለታዊ ምንቅስቓስ ይረአ እዩ። ቀትሪ ግን ካብ ልሙድ ተርእዮ ንታሕቲ ምንቅስቓስ ይቕንስ። ታክሲ ኣቲኻ እውን ክሳብ ትመልእ ፍርቂ ሰዓት ኮፍ ክትብል ትኽእል ኢኻ። ከባቢ ኣጋ ምሸት ካብ ልሙድ ንላዕሊ ምንቅስቓስ፣ ብፍላይ ድማ ኣብ ጸግዓ ጸግዒ እታ ከተማ ከባቢ ዓዲ ሓውሲ ከምኡ እውን ዓዲ ሓ ይረአ። ምዕሩግ ኣከዳድና ዝተኸድና ምልኩዓት ደቂ ኣንስትዮ ብብዝሒ ይረኣያ። ደቂ ተባዕትዮ፣ ደቂ ኣንስትዮ ኣብ ተኽለ ሰውነተን ካብቲ ቀደም ዝነበረ ቅርጺ ብዙሕ ክበሃል ዝኽእል ለውጢ ኣሎ። ቦርጫም ወዲ ከም ቀደም የለን። ተኽለ ሰውነት ደቂ ኣንስትዮ ብተለምዶ ካብ ዝፍለጥ ብዙሕ ለውጢ ምዕዛብ ይከኣል። ኮላይ ኣከዳድና። ኣብ ፊልምታት ቱርኪ ዝረኣያ ደቂ ኣንስትዮ ዝመስላ በዚሐን ዝበለኒ ሓደ ዓርከይ ይዝክር። ቅጥን ዝበላ ንምባል ይመስለኒ። ዳርጋ ኩሉ ሰብ ቀጢኑ እዩ። ከባቢ ኤላዝ፣ ካፈ፣ መቐለ ህይወት ዘሪኣ እትርእየሉ ከባቢ እዩ። ቀደሙ ነቲ መስመር ዋና ከተማ ካብ ዝኸውን ጸኒሑ እንድዩ፣ ግን ኣይከምሎምን። ኣብ ዝተፈላለየ ከባቢታት ብዙሕ እዋን ሰብ ተኣኪቡ ምርኣይ ልሙድ እዩ። ሓበሬታ ይለዋወጥ ምህላዉ ንምግማት ኣይከብድን። ብፍላይ መስመር ደስታ ሆቴል ኩሉ ግዜ ኣጋ ምሸት ቁጽሩ ቀሊል ዘይበሃል ሰብ ይእከበሉ። ዕዳጋ ሓበሬታ ሃይሃይታ እዩ። ቀትርን ለይትን ብዙሕ ሰብ ተኣኪቡ ስልኩ ኣቀራሪቡ ሓበሬታ ይለዋወጥ። ብሰንደር ድሕሪ ኲናት መቐለ ኣዝዩ ዝበዝሕ ዝተኸፍተ ቢዝነስ እንዳ ሓበሬታ እዩ። ስክሪንሻት ከምኡ እውን ዜናታት ዩቱብ ይሸጡ። ድምፂ መጉልሒ ገይሮም እውን ዜናታት ይፍንዉ። በዚ ስራሕ እዚ ዙርያ ሮማናት ኣደባባይ ፍሉጥ ማእከል እዩ። ድምፂ ብመጉልሒ ስለ ዝኸፍትዎ እናኸድካ ከይፈተኻ ዜና ንኽትሰምዕ ይገብሩኻ። ብዙሕ ሰብ ኣብ ኣፍ ደገ ቤት ጽሕፈት ኣብ ኢንተርነት ኣሎ ማለት እዩ። ቀደም ምስ ማዘጋጃ ቤት እዩ ዝመስለና ነይሩ። ብዙሓት መማህራን፣ ብፍላይ መማህራን ዩኒቨርሲቲ ትግራይ፣ ኣብ ኣፍ ደገ ዓለም ለኸ ትካላት መረዳእታ ትምህርቶም ሒዞም ተገቲሮም ምርኣይ ልሙድ እዩ። ስራሕ ክቑጸሩ እናመልከቱ። እዚኦም ተረፍ እቶም ብቆቦ ገይሮም ዶብ ሰጊሮም እዮም ዝመጹ። እዞም ዓለም ለኸ ትካላት ብፍላይ UN ዝርከቡሎም ድማ ከባቢ ዓዲ ሓውሲ ስለ ዝኾነ እቲ ከባቢ ንጎ ንጎ ሰብ ይበዝሖ። ምንቅስቃስ ከም ቀደም ኣይኮነን። ታክስታትን ኣውቶቡሳትን ካብ ዓቕሊ ንላዕሊ ጽዒነን ምርኣይ ልሙድ እዩ። ታክሲ 18 ሰብ እያ ትጽዕን። ኣብ ላዕሊ ድማ ተወሳኺ ክሳብ ሸሞንተ ሰብ ይጽዕና። ኩሎም ኣብ ላዕሊ ዝጸዓኑ ድማ ኣባላት ሓይልታት ምክልኻል ትግራይ እዮም። ክኸፍሉ ስለ ዘይክእሉ ብናጻ ኣብ ዝባን ታክሲ ይሳፈሩ። ኣውቶቡስ እትጽዕኖ ብብዝሒ ቁጽሩ ኣይፍለጥን። ሰብ ኣብ ማዕጾ ተንጠልጢሉ ክሳብ ዝረአ ይዓጽውወን። ባጃጅ ኣብ ጋቢና ከይተረፈ ክልተ ሰብ፣ ብሓፈሻ ሓሙሽተ ሰብ ትጽዕን። ብፍላይ ዓዲ ሓውስን 18ን ብዙሓት ባጃጃት ከም ታክሲ ይሰርሓ። ቁልቁለት ስለ ዝኾነ ድማ ብፎሎ እየን ዝወርዳ፣ ሞተር ከይወላዕኻ። ናይ ዕሹግ ማይ መትሓዚ ብተለምዶ ሃይላንድ ነዳዲ መትሓዚ ካብ ዝኸውን ጸኒሑ እዩ። ንምንታይ ኣብ ናይ ሃይላንድ ላስቲክ ከም ዝሕዝዎ ሓቲተ፣ ኣብ ውሽጢ ታንከር እታ ባጃጅ እንተኾይኑ ይፈስስ እዩ ዝብል ምላሽ እየ ረኺበ። ጋሪታትን ማሂንድራ ባጃጅን ናይ UNHCR ቴንዳ ዳስ ተሰሪሑለን ታክሲ ኮይነን እየን። ብተለምዶ ውይይት ዝበሃላ ታክሲ ነይረን ቀደም። ካብ ማህንድራን ጋሪን ከም ውይይት ፊት ንፊት ተፋጢጥካ ኢኻ ትሳፈር። ኣብ ጋሪ እቲ ፈረስ እንተሓንጊዱ ወሪድካ ድፋእ ክትበሃል እትግደደሉ ኣጋጣሚታት እውን ኣሎ። ካብ ናይ ታክሲ ዋጋ ዝቐነሰ ስለ ዝኾነ ግን ሰብ ይመርጾ እዩ። ብዙሕ ግዜ ናብ ዓዲ ሓን ዓዲ ሽምዱሕን እየን ዝጽዕና። ዓዲ ሓውሲ፣ ዳግም፣ ኣምሳል 18ን 17ን ቀበሌ ዓቐብ ግዲ ኮይኑወን ኣይመርጽኦን። ብሽክለታ ዝጥቀም ሰብ ቁጽሩ እንተዝቑጸር ብ100 ዕጽፊ ወሲኹ ምባል ምግናን ኣይከውንን። ሕልፍ እትብል ድማ ታርጋ ዘይብለን ጸሊም መስትያት መካይን ብዙሓት እየን። ሰብ ስልጣን እዮም ዝብል ተለምዶኣዊ ኣመለኻኽታ ኣብ ኩሉ ሰብ ኣሎ። ትራፊክ ብፍላይ ሕጂ ብዙሓት እዮም። እተን ጸሊም መስትያት ታርጋ ዘይብለን መካይን ግን ወነንተን ብሓቂ ድዩ ናይ መንግስቲ ክሓቱ ኣይረኣዩን። ይፈርሑ ይኾኑ። መብዛሕትኡ ግዜ ብደመንፈስ ዝኸይድ ሰብ ከጋጥመካ ይኽእል። መንገዲ መንገዱን ዝኸዶ ዘሎ ኣንፈትን ዝፈልጥ ዘይመስል ሰብ ማለት እየ። ንኣብነት ብማእከል ጽርግያ ዝኸይድ ኣድጊ ዘይስከሞ ሸኽሚ ተሰኪሙ ዝኸይድ ሰብ እውን ኣሎ። እንዳ ቡን ዝውዕል ሰብ ቁጽሩ ቀሊል ኣይኮነን። እንዳ ቡን ቁጽሩ ካብ ልሙድ ብዙሕ ጥራሕ ዘይኮነ፣ ኣብ እግረኛታት ዝጥቀሙለን መንገዲ እውን ቡን ዘፍልሓ ደቂ ኣንስትዮ ብዙሓት እየን። እዘን እንዳ ቡን ግን ቡን ጥራሕ ዘይኮነ፣ ውልቀ ሰባት ከም ሎቶሪ ዕጫ ብምሻጥ እናውደቑ ዕድለኛ እናሸለሙ እውን ይውዕልሉ እዮም። ካብ 5 ሊተር ዘይቲ ጀሚሩ ክሳብ ብሽክለታን ባጃጅን ዝኣመሰሉ ንብረታት ብዕጫ ኣብ እንዳ ቡን ይሽየጡ። ካብ 20 ክሳብ 200 ብር ከፊልካ ሎቶሪ ይወድቕ። ዕጫ ሎተሪ ዝሸጡ መብዛሕትኦም መማህራን ዩኒቨርሲቲን ሰራሕተኛታት መንግስትን ምዃኖም ተዓዚበ እየ። እንዳ መስተ ኣሎ እዩ። ኣረቂ፣ ጅን፣ ስዋ፣ ሜስ ይስተ። ብፍላይ ቀበሌ 16 ቀዳምን ሰንበትን ቀትርን ምሸት ይደምቕ እዩ። ቀትሪ ኣብ እንዳ ቡን ብዙሕ ሰብ ዝረኣይ ኮይኑ፣ ምሸት ግን ከምቲ ኣብ እንዳ ቡን ዝረአ ሰብ ኣይረአን፣ ቁጽሩ ይውሕድ እዩ። ከባቢ ዓዲ ሓውሲ ብተለምዶ 22 ይበልዋቶ። ኣይ ከም ቀደምን እምበር ድሙቕ እዩ። ኢንፊኒቲ፣ እንዳ ማኬንዚ፣ ቶፒክ ዝበሃሉ እንዳ መስተታት ኣብ መቐለ ድሙቓት ካብ ዝበሃሉ እዮም። ሺሻ ብሕጊ ዝተፈቕደ ክሳብ ዝመስል ኖርማል ኮይኑ ኣሎ። ኣብ እንዳ መስተ ዝድረፉ ደርፍታት ድማ ብፍላይ ሎሚ ሎሚ ናይ ፍቕሪ ይበዝሑ። ዓሚ ከምዚ ሎሚ ግን ናይ ገድሊ ደርፍታት እዮም ዝበዝሑ ነይሮም። ቤት መግብታት ብዙሓት ኣለዉ እዮም። መግቢ ከም ቀደም ክባር ኣይኮነን። ጥብሲ ክሳብ 80 ቅርሺ ዝሽየጠሎም ቤት ብልዕታት ኣለዉ። 130 ቅርሽን ግን ብማእከላይ ንሓደ ጥብሲ ዝኽፈሎ ዋጋ እዩ። ገዛ ገረላሰ ሒዝካዮ ትኸይድ ናይ ብዕራይ ስጋ ንኪሎ ክሳብ 280 ቅርሺ ይሸጡልካ። ብዙሓት ማሕበረሰብ መሰረት ገይሮም ቁርሲ፣ ጣዕሞት፣ ድራር ብናጻ ዝዕንገልሉ ኣካላት እውን ኣለዉ። ከባቢ ዋና ጨንፈር ባንኪ ንግዲ ኢትዮጵያ ፊት ንፊት ኣይኪው ካፈ፣ ኣደባባይ ሓውዜን ዓዲ ሓውስን ዳግም ኣምሳል ፍሉጣት መዐንገሊ ዝተጸገሙ ወገናት ቁርሲ፣ ጣዕሞት፣ ድራርን እየን። ቁጽሮም ብርክት ዝበሉ ለመንቲ ኣብ መቐለ ይረኣዩ። ካብ ዓበይቲ ክሳብ ህጻውንቲ ዋጋ ባኒ ትብል ቃል እናጸውዑ ዝልምኑ ቁጽሮም ካብ ግዜ ናብ ግዜ እንዳበዝሐ ይኸይድ ኣሎ። ሕጽረት መግቢ ኣብ ኣካላቶም ዝረኣዮም ማል ኑሪሽድ ኮላይ ኣለዉ። ጽሩይ ኣከዳድና ዝተኸድነ ካባይ ዝሕሽ እዩ ዝብሎ ሰብ ጽግዕ ኢሉ ክልምን ምርኣይ ልሙድ ኮይኑ ኣሎ። መቐለ ካብ ብዙሕ ብውሑዱ ሕጂ ዘላትሉ ህሉው ኩነታት ነዚ ይመስል ኢሉ ወዲእዋ ማለት እዩ።